ሓዳር ናይ ቤተሰብ መሰረት እዩ። ኣብ ሓዳር ኮንካ ሃገር ይምስረት። ስሩ ዝተናግዐ ሓዳር ሃገር የፍርስ፣ ደቅኻ ይብትን፣ ቀውሲ ይፈጥር። ዝተረጋግዐ ደስታ ዝተመልአ ፍቕሪ ዝተሰነየሉ ሓዳር እንተ ደኣ ደሊኻ፣ ምቅላስ ብቻ ዘይኮነስ ምዕዳል እውን ይሓትት። ምዕዳል ከኣ ጥበብ የድልዮ። ዕድለኛ ምዃን በይኑ ዝተዋሃበና ኣይኮነን፣ ጻዕሪ እውን ክንውስኸሉ ይግባእ። ሕጂ እነካፍለኩም ብፈተና ዝተመልአ ግና መወዳእትኡ ጥዑም ዝኾነ ንብዙሓት ትምህርቲ ዝኸውን ናይ ሓዳር ኣጋጣሚ እዩ። ኣብ ሓዳር ውሽጢ ደስታ ጥራሕ ኣይኮነን ዘሎ፣ ሓዘን እውን ኣሎ። ይኣኽለኒ፣ ይኣኽለካ ተባሃሂልካ ደጊምካ ምርኻብ እውን ኣሎ። በዓል ገዛይ ዝተፋለጥናሉ ቅድሚ 9 ዓመት እዩ። ብፍቕሪ 6 ዓመት፣ ብሓዳር 3 ዓመት ጸኒሕና ኢና። እዞም ግዜያት ግን ቀለልቲ ኣይነበሩን። ኣብዚ ሰዓት ቆልዓ ነይረ። ፍቕሪ ጀሚርና ልክዕ ኣብ 4 ዓመትና ምስ ካልኦት ኣንስቲ ርክብ ከም ዘለዎ ሰማዕኹ። ቀሊል ኣይነበረን። ፍቕረይ ምስ ካልኦት ኣንስቲ ምስምዐይ ምሕሳበይ ዘንገብግብ ዘጣዕስ ነገር እዩ። ግና ብተረጋግዐ መንፈስ ኣዛረብክዎ። ምኽንያቱ እውን ናይ ብሓቂ ከም ዝፈትየኒ ምሒሉ ገዚቱ ተዛሪቡኒ። ብጣዕሚ ይቅርታ ጠይቁኒ። ኣብ ዝደለየኒ ሰዓት ስለ ዘይረኽበኒ፣ ኣነ ምስ ቤተሰብ ስለ ዝነብር፣ በዚ ምኽንያት እዩ ናብ ኣንስቲ ዝኸይድ ኢለ ንውሽጠይ ኣእመንክዎ። ናብ ካሊእ እንክኸይድ እውን ካሊእ ኣመል ስለ ዝኸውን ብምሕሳብ ይቕረ ኢለዮ ምንባር ጀመርና። ደሓር ግና ቤተሰበይ ምስ ሰምዑ ኣይተቐበልዎን። ንእኡ ወይ ከዓ ንዓና ምረጺ ክብሉ ዕድል ሃቡኒ። ንምውሳኑ እውን ኣመና ተጸጊመ። ነፍቃሪየይ ካብ ልበይ ዝፈትዎ፣ ግና እቶም ዘዕበዩኒ ስድራይከ? እዚ እንተሎ ወላዲተይ ግን ናተይ ምሽጥር እንዳሸፈነትለይ 5 ዓመት ተቐመጥና። ኣብ መንጎኡ ከቢድ ነገር ተፈጠረ። ወርሓዊ ጽግያ ተረፈ። ምጥናሰይ ኣረጋገጽኩ። ሰማይን ምድርን ጸልሚቱኒ። ዝተፈጠረ ነገር እንትነግሮ ምርጫኺ እቕበሎ እየ በለኒ። ግና ድሕሪ እዛ መዓልቲ ክርሕቀኒ ጀመረ። ስልኪ እውን ኣየልዕልን፣ ክረኽበኒ ኣይደለየን። ብጣዕሚ ኣብ ውጥረት ኣተኹ፣ ሓመምኩ። ናቱ ምርሓቕ ሓንጎለይ ኣዛቢዑኒ። ካብ ጭንቂ ዝተለዓለ እዩ ይመስለኒ። ኣብ 2 ወርሕን 15 መዓልቱን እቲ ጥንሲ ወረደ። ይኹን ደኣ እምበር ብእኡ ተስፋ ኣይቆረጽኩን። ኣብ መወዳእታ ኣቦይ ካብ ገዛ ኣባረረኒ። ኣነ እውን ንዝተወሰነ ግዘ ምስ ሓትነይ ምንባር ጀመርኩ። ናቱ ምላሽ ግን ክጽበ ጀመርኩ። ክምለሰኒ ክጽበ ጀሚረ። ብጣዕሚ እየ ዝፈትዎ። ሕዚ እውን እንተኾነ እንተተመሊሱ ምስኡ ንኽነብር ወሲነ እየ። ሽዑ ንሱ እውን ኩላ ምሉ ገዲፉ ናባይ ተመለሰ። መርዓ ኣይደልን ኢለ ሓቢርና ምንባር ጀመርና። ናይ መጀመርያ 1 ዓመት ዝውጋዕ ነገር የብሉን። ጭቕጭቕ ዝበዝሖ፣ ምብኣስ፣ ምጭቕጫኽ ዝበዝሖ ኣመና ሰልቻዊ ግዘ ኣሕሊፍና። ብተወሳኺ ኸዓ ቤተሰብ ናፍቆት ተወሲኽዎ። ናይ ኢኮኖሚ ነገር እውን ኣይውጋዕን። ኣነ እውን ስራሕ የብለይን። ናብራና ኣመና ዘንቆልቆለ ኾነ። በዚ ምኽንያት እውን ጭቕጭቕና እንዳገደደ ኸደ። ከዕብደኒ በለ። ንሱ እውን እንትበኪ፣ እንትኸፍአኒ፣ እንትርእየኒ፣ ኣጆኺ ካብ ክንዲ ምባል፣ መን ንዓይ ኣእትውኒ ተመርዕውኒ በለኪ። ኣነ ኩሉ ዝደለኽዮ ነገር ከማልኣልኪ ኣይክእልን እንዳበለ ክቕጥቅጠኒ ጀመረ። ኣነ ብዘይካ ቤተሰበይ ናፍቆት ወጻኢ ብኻልእ ሕጉስቲ እየ ነይረ። ሕጂ ዝሓሸ ነገር ክህልወና እዩ፣ ከምዚ ኢልና እኮ ኣይንቕጽልን እንዳበልኩ ብጣዕሚ ንነብሰይ የጸናንዓ እየ። ኣጆኻ ይብሎ። ወቒዕኒ ቀጥቂጡኒ እንተሎ ይቕሬታ ይጥይቖ። ኣብ ዓመት ጠነስኩ። ተመስገን። ኣብ ዓመቱ ወድና ደስታ ሒዙልና መጸ። ቤተሰበይ ምስ ሰምዑ ከም ዝቖረጽኩ ከም ዘይምለስ ስለ ዝፈለጡ ተቐበሉኒ። በዓል ገዛይ እውን ሽማግለ ልኢኹ ተፈራሪምና። መልሲ ተጸዊዕና ብድሕሪ ኣቦይ ባዕሉ ሹቕ ከፈተልና። እስካብ ዝወልድ ወጢረ ስርሐይ ሰራሕኹ። ግና ናይ ጥንሲ ግዘ ካባይ ንላዕሊ ዝሓመመ በዓል ገዛ እዩ ነይሩ። ኣብዚ ሰዓት ምቕጥቃጥ ገዲፉ ናብ ፍቕርና ተመለስና። በዓል ገዛይ ናይ ቀደም ባህርያቱ ገዲፉ ብኣይ ኣመና ሕጉስ ክኸውን ጀሚሩ። ብጣዕሚ ይንከባኸበኒ ነበረ። ደስ ዝብል ሓሪፍ ደስ ዝብል ሰብ ኮነ ግዘ ነይሩና። ስርሐይ እንዳሰራሕኹ ብሰላም ተገላገልኩ። በታ ርሕርሕቲ ኣደይ፣ በታ ለዋህ ወላዲተይ፣ ብቤተሰበይ ቀቢጠ ሓረስኩ። ዝገርመኩም ነገር ዕረፍቲ እንትኸውን ወድና ከጥብዮ እንተዘይኮይነ ብፍጹም ንወደይ ኣይሕዞን። ኣመና ተቐባጢሩለይ። እቲ ንጹህ በዓል ገዛይ ግን ባዕሉ ዳይፐር ቀይሩ ጡጦ ኣጥብዩ የድቅሶ። በዓል ገዛይ እውን እንተኾነ ናይ ቀደም ባህርያቱ ገዲፉ ኣመና ከቕብጠኒ ጀሚሩ። ዓመት ብሕጉስ መንፈስ ሓለፈ። በዓል ገዛይ እውን ብሹመይ እኳ ኣይጽውዐንን። እንኳዕ ንሱ ቤተሰቡ እውን ዕንቁ ገይሮም እዮም ሒዞምኒ። ብትዕግስትኺ እኮ እየ ኣነ ኣብዚ በጺሐ ኩሉ ሻብ እዩ ዝብለኒ። ኩሉ ግዘ ፍቕሪ ብፍቕሪ ኢና። እታ ዝሓለፍናያ ሓደ ዓመት ሕጂ እንዳጠዓዓምናያ ኢና ዘለና። ቀትሪ ቀትሪ ስርሐይ እንዳሰራሕኹ ምሸት ምሸት ይመሃር፣ ሓጋዚት ኣለትኒ። ንወለደይ ኣይሰግእን። ባባየ እንትውለድ ዝመጸት ዓመት ሓሊፍዋ። ተመስገን ጎይታይ መዓረይ። ሕዚ ኣብ ሓዳረይ ኣመና ሕጉስቲ እየ። ብጣዕሚ ብዙሕ ምስኣን ክንደየናይ ከቢድ ምዃኑ ርእየዮ እየ። ቤተሰብ እንትደፍኡኻ እሞ ኸኣ ብዘፍቀርካዮ ክትከሓድ እንተለኻ ከም ዘሕምም ፈሊጠዮ ኣለኹ። ንማንም ሽግረይ ተየካፈልኩ ሓዳረይ ቃንዛይ ኣብ በይነይ ሒዘ ንበይነይ ኮይነ ነቢዐየ። እሞ እዚ ኩሉ ጸገማት ኣብ በይነይ ኣሕሊፈዮ እየ። ንባዕለይ ካብ እነይ ተፈልየ ካብ ዘፍቅሮ ሰብ ተኸዊለ፣ ኣመና ብዘፍቅሮ ሰብ ተቐጥቂጠ፣ ምንም ሜላ ከም ዘይረክብ ንበይነይ ለፊዐየ። ብፍላይ ጥንሱ ዝወርደሉ ግዘ ዓለም ድብልቕልቕ ኢሉኒ እዩ። ብጣዕሚ ዝፈትዎ ሰብ ከም ድሌትኪ እዩ ዝብለኒ ዝነበረ። ዝኾነ ሜላ ኢሉ ክጥቁመለይ ይሓስብ ነይረ። ብዛዕባ እቲ ጥንሲ ግን እግዚኣብሄር ዝበሎ ኾነ። ኣቦይ ካብ ልቡ ኣውፂኡ እንትፍ ኢሉኒ ነይሩ። እሱ እውን ናይ እግዚኣብሄር ፍቓድ እዩ። ሕጂ ግና ኩሉ ነገር ሓሊፉ፣ ዘይሓልፍ ዝመስል ዝነበረ ለይትታትን መዓልትታትን ሓለፉ። እንትወግሕ ግና እንታይ ኮይነ ነይረ? ከምዚ ዝሓሰብኩ ንምንታይ ይኾን? ከምዚ ዝተጨነቕኩ ክብል ጀሚረ። ሕጂ ኣነ እዞም መዓልትታት መጺኦም ምስ በዓል ገዛይ ኮፍ እንትብል ነዋግዐሉ ታሪክ እዩ። ናይ ፍቕርና ዘመናት ዝተጸገምናሉ፣ ዝጸናሕናሉ፣ ዝተሸገርናሉ፣ ድራር ስኢንና ብጥራሕ ከብድና ዝሓደርናሉ መዓልትታት፣ ምሸታት፣ ሕጂ ታሪክ ኮይኖም እዮም እንዛረበሎም፣ እነዋግዐሎም፣ እንስሕቀሎም። ትማሊ ግና ጸገም እዮም ነይሮም። ዝፈትዎ በዓል ገዛይ ትማሊ ይወቕዐኒ ነይሩ፣ የሳቐየኒ ነይሩ። መን ንዓይ ተመርዓውኒ ኢልኪ ንኻሊእ ዘይመተመርዓኺ እንዳበለ ኣመና ይቕጥቅጠኒ ነይሩ። ሕጂ ግን ታሪክ ተቐይሩ፣ ነዛርበሉ፣ ንስሕቀሉ ጉዳይ ኮይኑ። ሕዚ ግን ብናትኪ ትዕግስቲ ኢና ኣብዚ ዝበጻሕና ይብለኒ እሞ ኣነ ናትካ ተዋጽኦ እውን ኣለዎ እዩ ይብሎ። ከም ካልኦት ኣወዳት ገዲፉኒ ሓዲጉኒ ኸይዱ እንተዝኸውን ነይሩ ኣብ ዘይመበጻሕናን ነይርና። ብዙሓት ካባና ይመሃሩ እዮም ኢለ ይሓስብ። ብርግጽ ሓዳር ምጅማር ናይ ባዕለይ እንብሎ ነገር ከይሓዝካ ሓዳር ምጅማር ብጣዕሚ ከቢድ እዩ። ግና ኣብ ህይወት ለውጢ ከም ዘሎ ብሓደ እንተኾይና፣ ሓደ ልቢ እንተኾይና፣ መስዋዕቲ እንተኸፊልና ኣብ ዝብጻሕ ከም ንበጽሕ ክንኣምን ይግባእ። ሕዚ ብደቅና ተኸቢብና ስለቲ ዝሓለፈ ታሪክ ክነውግዕ እንተለና ኣይንሓፍርን። እቲ ዝተፈጠረ ኩሉ፣ እቲ ዝረኣናዮ ኩሉ ነገር ንፍቕሪ ክበሃል እዩ። ናይ ምውላድ መወዳእትኡ ርኢናዮ ኣለና። ተመስገን፣ ኩሉ ከም ምሕላፉ ሓሊፉ እዩ። ካብ ምፍልላይ ሓቢርካ ምንባር ይበልጽ።